ኣይ ባባ፣ ሕጂ እንታይ ናይ ብሓቂ ሓሊኻሉ ዲኻ ትዛረብ ዘለኻ? ኣቶ ቆልዓ፣ ሰብ ዘይኮነ ከመይ ዘይሓለሉ? ካልእ እቲ ስድነቱ ገዲፍካስ ኣይሓወይ እንዲ ይሓለልወ። ተሓልየሉ ተትኸውን ደኣ ትማል ትማል ደም እንዳፈሰሰ ሕክምና ምስኡ ከይድ ተበልኳ ዲኣ ኣበኻኒ? ሕጂ ግደፊ ካልእ፣ ንዕዳሃዩ ግበሪ በጃኺ። ዋላ ኣብቲ ቁርስስ ኣይትዝክሩና፣ ገዲፍኩምና ኣብቲ ቁርሲ በቃ። ደሓን ኣርኪብካ ኣለኻ እንዶ ናይ ቁርሲ ደኣ። ወዲ መዓል ብሓደ መዓልቲ መርወዝ ንወስኪንኩም። ዋ፣ ወዚ ደኣ ናይ ቀደምና ሓንዲኻ ኣሮን። ንስኻ ተሓሽ ተበልኩኻ፣ ንስኻ ኸኣ ዝገደድካ። ባዕባኻ ኣብ ጌጋኻ ተምሃር። እንታይ ኢኻ ንዓይ 10 ሻዕ ጌጋ ጌጋ ትብለኒ? እንታይ እዩ ጌጋይ? ኣብዚኣስ እንታይ እያ ጌጋይ እስኪ ንገረኒ? ጽቡቕ፣ ጌጋኻ ዶ? ሃሪምካዮ ኣለኻ፣ ይቕሬታ በሎ እብለካ ኣለኹ። ኣዘኒ ሰሌተይ፣ ድላይካ ክኾነልካ እዩ። ምስ ገዳም ናይ መርዓ መደብኪ ከይተቋርጽዮ። እንታይ? ከይተቋርጽዮ። ንፈጣሪ ኸኣ ንሕና ንሓስቦ ዘይኮነ ንስኻ ትሓስቦ ይሕሸና ንበል። ጽቡቕ ኣለኻ። የሱዘይ፣ ቀጽሊ እባ። እንታይ ደኣ ጽቡቕ ኣለኻ ኢልኪ ስእልኪ? ጆሴ። ኣብዚ ሸጣኒ ከይተትወኒ ክቐትለካ እየ ንዓኻ፣ ሓራይ? ኣንታ ፈንወኒ እኮ። ፈሪሐካ ኣይኮንኩን። ኣንታ ክሳደይ ፈንወኒ። ክቐትለካ እየ። ስማዕ፣ ኣብ ዘይምልከተካ ዋጋ ኣይትኽፈል፣ ሓራይ? ኣንታ ሓራይ ክሳደይ ፈንወኒ። እኹል ሰብኣይ እንዲኻ ዝወደይ። ዋ፣ እንታይ ዘብክለካ ሕጂ ኸኣ ኣነ ኣለኹ ኸ፣ ኣጆኻ። ዋ፣ ተኾንካ ትበኪ፣ ኣይትብከ። ሕጂ ደኣ ትንፋስ ረኺበ። ዝገርመካ ሓትነይ፣ ኣብቲ ሰብ ዘድልየኒ ኣብ ሰዓት ኢኺ መጺኽኒ።